ኣብ ዝተፈላለየ ሰብኣዊ ሓገዛት ዝነጥፍ ኣካል ውድብ ሕቡራት ሃገራት ዝኾነ ቤት ጽሕፈት ምውህሃድ ሰብኣዊ ጉዳያት ውድብ ሕቡራት ሃገራት ወይ ኦቻ፣ ብሰንኪ ኣጋጢምዎ ዘሎ ናይ ባጀት ሕጽረት፣ ኤርትራ፣ ናይጄርያ፣ ካሜሮን፣ ሊብያን ዝርከበን ኣብ ዝተፈላለያ ሃገራት ክገብሮ ዝጸንሐ ናይ ውድብ ሕቡራት ሃገራት ናይ ሰብኣዊ ሓገዛት ንጥፈታት ብኣሉታ ክጽሎ ምዃኑ ተገሊጹ። እዚ ሓበሬታ ዕላዊ ኮይኑ ዘሎ ከኣ፣ ኣወሃሃዲ ህጹጽ ጉዳያት ናይቲ ትካል ዝኾነ ቶም ፍሌክቸር ኣብ ዝፈረሞ ጸብጻብ ዝተገልጸ ኮይኑ፣ ብተወሳኺ ንሱ ንኣባላት ናይ ኦቻ ትማሊ ሓሙስ እቲ ትካል ናይ 58 ሚልዮን ሕጽረት ባጀት ኣጋጢምዎ ምህላዉ እዩ ገሊጹ። ንሱ ኣብቲ ንኣባላት ናይቲ ትካል ዘስምዖ መደረ፣ ነቲ ዘለና ሕጽረታት ምፍታሕ ተልእኾና ንምዕቃብ ወሳኒ ክኸውን እዩ። ንጹር ክኸውን ድማ፣ እዚ መስርሕ ብናይ ምወላ ጸገማት እምበር ወጻኢታት ንምንካይ ብዝብል ኣይኮነን ኣጋጢሙ ዘሎ ኢሉ። ኣብዚ እዋን ኦቻ ንኤርትራ ሓዊሱ ኣብ ኣስታት 60 ሃገራት ኣስታት 2600 ሰራሕተኛታት ዝሓቖፈ ሓይሊ ስራሕ ኣለዎ። ብሰንኪ ኣጋጢምዎ ዘሎ ናይ ባጀት ሕጽረት ድማ ሰራሕተኛታቱ ናብ 2100 ክጎድሉ ከም ዝኽእሉን፣ እዚ ድማ ኣስታት 500 ሰራሕተኛታት ስርሖም ክስእኑ ከም ዝኽእሉን እዩ ተገሊጹ ዝርከብ። ኦቻ ዋላ እውን ኣብዘን ኤርትራ እትርከበን ብርክት ዝበላ ሃገራት ኣፍሪቃን ዓለምን ዘለዎ ንጥፈታት ጠቕሊሉ ከቋርጽ እንተዘይኮነ፣ ካብቲ ቅድሚ ሕጂ ዝነበሮ ግን ክጎድል ምዃኑ እዩ ዝሕበር ዘሎ። በዚ ሕጂ ኣጋጢሙ ዘሎ ሕጽረት ባጀት ዝህሰዩ ክፋላት ኦቻ ኣብ ኤርትራ፣ ካሜሮን፣ ኮሎምቢያ፣ ዒራቕ፣ ሊብያ፣ ናይጄርያ፣ ፓኪስታን፣ ቱርኪ፣ ዚምባብዌን ናይጄርያን ዝርከቡ እዮም። ቤት ጽሕፈት ምትሕብባር ጉዳያት ሰብኣዊ ረድኤት ወይ ኦቻ ኣካል ውድብ ሕቡራት ሃገራት ዝኾነ ትካል ኮይኑ፣ ንዝተፈላለያ ሃገራት ከኣ ኣብ ህጹጽ እዋን ኣገዳሲ ዝኾነ ከም መድሃኒታት ናይ ሕዱር ሕማማት፣ ናይ ውልቂ መድሃኒታት፣ ከምኡውን ዝተፈላለየ ሰብኣዊ ሓገዛት ዘቕርብ ክፋል ውድብ ሕቡራት ሃገራት እዩ። ኣብ ኢትዮጵያ ብሰንኪ ግጭትን ካልእ ምኽንያታትን ልዕሊ 5300 ኣብያተ ትምህርቲ ስሩዕ ኣገልግሎት ክህባ ከም ዘይከኣላ ሚኒስተር ትምህርቲ እታ ሃገር ፕሮፌሰር ብርሃኑ ነጋ ኣፍሊጡ። እቲ ሚኒስተር ንቤት ምኽሪ ተወከልቲ ህዝቢ ኣብ ዝሃቦ መብርሂ፣ ኣብ ኢትዮጵያ ኣብዚ እዋን እዚ 26.7 ሚልዮን ተምሃሮ ኣብ ስሩዕ ናይ መኣዲ ትምህርቲ ክርከቡ እንከለዉ፣ 7.2 ሚልዮን ተምሃሮ ግን ብሰንኪ ኲናትን ካልእ ምኽንያታትን ካብ መኣዲ ትምህርቲ ተኣልዮም ምህላዉ ገሊጹ። ስርዓተ ትምህርቲ ኢትዮጵያ እናንቆልቆለ ይመጽእ ከም ዘሎ ዘመልከቱ ኣባላት ቤት ምኽሪ ወከልቲ ህዝቢ ኢትዮጵያ፣ መንግስቲ ቅልጡፍ ቆላሕታ ክገብረሉን ፍታሕ ከናድን እዮም ጻውዒት ኣቕሪቦም። ሓደ ካብ ቀንዲ ጠንቅታት ውድቀት ስርዓተ ትምህርቲ ኢትዮጵያ፣ መነባብሮ መምሃራን ክመሓየሽን መሳልል ደሞዝ ክድይብን ዘይምኽኣሉ ምዃኑ ዝገለጹ ኣባላት እቲ ተወከልቲ ህዝቢ ኢትዮጵያ፣ መንግስቲ ነዚ ጉዳይ ኣተኩሮ ገይሩ ክሰርሓሉ እዮም ጻውዒት ኣቕሪቦም ዘለዉ። ኣባላት ባይቶ ተወከልቲ ህዝቢ ኢትዮጵያ ብተወሳኺ፣ ቅድሚ 8 ዓመታት ደሞዝ ናይ ሓደ ተሓጋጋዚ ፕሮፌሰር ዝኾነ መምህር 356 ዶላር ከም ዝነበረ፣ ኣብዚ እዋን እዚ ግን ድሕሪ 8 ዓመታት ናብ 99 ዶላር ወሪዱ ከም ዘሎ ብምግላጽ፣ ኣብ ስርዓተ ትምህርቲ እታ ሃገር ዘጋጥም ዘሎ ጸገማት ጠንቁ እዚ ጉዳይ ደሞዝ ምዃኑ እዮም ሓቢሮም። ኣብ ኢትዮጵያ ብሰንኪ ዋሕዲ ባጀትን ናይ ጸጥታ ኩነታትን ትግራይ ኣብ ዝርከቡ ሓያሎ ክልላት ዘለዉ መምሃራን ንኣዋርሕ ደሞዞም ብስሩዕ ክኽፈሉ ከም ዘይከኣሉ ይግለጽ። ብሰንኩ ድማ ኣሽሓት መምሃራን ሞያኦም ጠንጢኖም ናብ ካልእ ስራሕ እዮም ዝዋፈሩ ዘለዉ። ኣብ ኢትዮጵያ ምስ ናህሪ መጠን ሸርፊ ተኣሳሲሩ ርኡይ ዝቕባበን ምንቁልቋል ቆጠባን ኣጋጢሙ ከም ዘሎ ይፍለጥ። ኣብ ሃገረ ሩዋንዳ ኤርትራውያን ኣውፈርቲ ከባቢ 93.5 ሚልዮን ዶላር ኣብ ዝተፈላለየ ትካላት ብምውፋሮም ኣብታ ሃገር ወፍሪ ካብ ዘካየዱ ዜጋታት ወጻኢ ምስ ቀዳሞት 10 ተሰሪዖም ኣብ ሻምናይ ደረጃ ተቐሚጦም ምህላዎም ተገሊጹ። ብደረጃ ኣፍሪቃ ድማ ኣብ ሩዋንዳ ዝበዝሐ ወፍሪ ዝገበሩ ኣፍሪቃውያን ዜጋታት ኣብ ቀዳማይ ደረጃ ናይጄርያውያን ክቕመጡ እንከለዉ፣ ኣብ ካልኣይ ደረጃ ኤርትራውያን፣ ኣብ ሳልሳይ ደረጃ ድማ ኢትዮጵያውያን ተቐሚጦም ኣለዉ። ወፍሪ ናይ ናይጄርያውያን መብዛሕትኡ ብዓበይቲ ትካላት ማለት ከም ባንክታትን ናይ ቴክኖሎጂ ትካላትን ከም ዝኾነ ዝተገልጸ ኮይኑ፣ ናይ ኤርትራውያን ወፍሪ ግን ብተራ ኣብ ስደት ዝርከቡ ኤርትራውያን ምዃኑ ተገሊጹ። ናይ ኢትዮጵያውያን ድማ ገለ ክፋሉ ብመንግስቲ፣ ገለ ክፋሉ ድማ ብተራ ኣብ ስደት ዝርከቡ ኢትዮጵያውያን ምዃኑ እውን ተሓቢሩ ኣሎ። ብመሰረት ወጺኡ ዘሎ ጸብጻብ ድማ ናይጄርያውያን ኣብ ሩዋንዳ 313 ሚልዮን ዶላር ወፍሪ ክገብሩ እንከለዉ፣ ኤርትራውያን 93.5 ሚልዮን ዶላር፣ ኢትዮጵያውያን ድማ 57.6 ሚልዮን ዶላር ወፍሪ እዮም ገይሮም ዘለዉ። ካብ ኣፍሪቃ ወጻኢ ድማ ብደረጃ ዓለም ኣብ ሩዋንዳ ዝለዓለ ወፍሪ ገይረን ዘለዋ ሃገራት ቻይናን ህንድን ኮይነን ኣብ ቀዳማይን ካልኣይን ደረጃ እየን ተቐሚጠን ዘለዋ። ቻይና ኣብ ሩዋንዳ 460 ሚልዮን ዶላር ወፍሪ ክትገብር እንከላ፣ ህንዲ ድማ 445.5 ሚልዮን ዶላር ወፍሪ ገይራ እያ ዘላ። ኣብቲ ጸብጻብ ከኣ ብተወሳኺ ኤርትራ፣ ኢትዮጵያን ናይጄርያን ዜጋታተን ኣብ ሩዋንዳ ዝበዝሐ ወፍሪ ምስ ዝገበሩ ቀዳሞት 10 ምስርዖም፣ ዜጋታት ናይዘን ሃገራት ብፍላይ ድማ እቶም ኣብ ስደት ዝርከቡ ነቲ ኣብ ሩዋንዳ ዘሎ ርጉእነት ከምኡ ድማ ኣብታ ሃገር ብቕልጡፍ ትካል ናይ ምስራት ዘሎ ዓቢ ብልጫ ናብ ረብሕኦም የውዕልዎ ምህላው ዘርኢ ምዃኑን ዝነኣድ ምዃኑን ተገሊጹ። ናይ ኢትዮጵያ ወፍሪ ብወገን መንግስቲ መንገዲ ኣየር ኢትዮጵያ ዝገብሮ ዘሎ ምስፍሕፋሕ ዘጠቓለለ ከም ዝኾነን ብወገን ዜጋታት ድማ ኣብ ስደት ዝርከቡ ከም ኣብነት እውን ዝተጠቕሰ ያሬድ ገብረ ሚካኤል ዝበሃል ፋብሪካ መስሪቱ ዘሎ ኢትዮጵያዊ ኣብ ዝተፈላለየ መዳያት ወፍሪ ዝግበር ምዃኑ ተሓቢሩ ኣሎ። ብወገን ኤርትራውያን ድማ እቲ ወፍሪ ብምሉኡ ብመንገዲ ኣብ ስደት ዝርከቡ ኤርትራውያን ዝተገብረ ከም ዝኾነን መብዛሕትኡ ድማ ኣብ ሆቴላት፣ ኣብያተ ቤት መግቢ፣ መዘናግዒታትን ናይ ትምህርቲ ማእከላትን ዘተኮረ ከም ዝኾነ እውን ተገሊጹ ኣሎ። ኣብዚ ጸብጻብ ከኣ ዳንኤል ኣማትየ ኣኒም ዝተባህለ ጋናዊ ክኢላ ስነ ቁጠባ ኣብ ዝሃቦ መብርሂ፣ ኢትዮጵያውያንን ኤርትራውያንን ኣብ ሩዋንዳ ከምዚ ዓይነት ዓቢ ወፍሪ ክገብሩ ምጅማሮም ካልኦት ዜጋታት ኣፍሪቃ እውን ብቐሊሉ ናብዛ ሃገር መጺኦም ወፍሪ ክገብሩ ከም ዝኽእሉ ዘርእዩ ኣብነት እውን ክኸውን እዩ ክብል ገሊጹ። ብጀካ እዚ እውን ሃገራት ኣፍሪቃ ኣብ ዜጋታት ቻይና፣ ኣሜሪካ፣ ኤውሮጳን ኣውፈርቲ ይምርኮሳ ብምንባረን፣ እዚ ሕጂ ብኣፍሪቃውያን ኣብ ኣፍሪቃውያን ሃገራት ዝግበር ዘሎ ወፍሪ ተስፋ ዘለዎን ንኣፍሪቃውያን ድማ ኣብነት ዝኸውንን እዩ ብምባል እውን ገሊጽዎ ኣሎ። ከም ዝፍለጥ ኣብ ሩዋንዳ ብሚልዮናት ዶላራት ዝግመት ዓበይቲ ወፍርታት ዘለዎም ብርክት ዝበሉ ኤርትራውያንን ኢትዮጵያውያንን እዮም ዘለዉ። ኣብ ሱዳን ኣብ ዝርከብ ካብ ምዕራብ ትግራይ ዝተሰደዱ ዜጋታት ዝርከብሉ መዓስከር ስደተኛታት ብዘጋጠመ ከቢድ ሓደጋ ባርዕ መጽለልን መዕቆብን ስደተኛታት ትግራይ ዝነበረ ብርክት ዝበለ ኣባይቲ ከም ዝዓነወ ተገሊጹ። እቲ ሓደጋ ባርዕ ብዕለት 16 ድሕሪ ቀትሪ ዘጋጠመ ኮይኑ፣ ዋላ እውን ኣብ ሰብ ጉድኣት እንተዘየስዓበ፣ ኣብ ልዕሊ ብርክት ዝበለ ኣባይትን ንኣሽቱ ናይ ሸቐጥ ትካላትን ግን ከቢድ ዕንወት ከም ዘውረደ ተገሊጹ ኣሎ። በዚ ምኽንያት ከኣ ገለ ኣብቲ መዓስከር ስደተኛታት ዝነበሩ ኣባይቶምን ናይ ሸቐጦምን ቦታ ዝተቓጸለ ብዘይ መጽለሊ ክተርፉ ተገዲዶም ምህላዉ ተሓቢሩ። እዚ ብቕድሚ ትማሊ ኣጋጢሙ ዘሎ ሓደጋ ባርዕ ኣብዚ ዝሓለፈ ቀረባ መዓልታት ጥራይ ሓምሻይ ግዜ ዘጋጥም ዘሎ ሓደጋ ባርዕ ኮይኑ፣ ቅድሚ ሕጂ ኣብቲ መዓስከር ስደተኛታት ኣጋጢሙ ዝነበረ ባርዕ ህይወት ክልተ ቆልዑ ኣስኢኑ ነይሩ እዩ። ብሰንኪ 2 ዓመታት ዝቐጸለ ኲናት ትግራይ ካብ ምዕራብ ትግራይ ናብ ሱዳን ዝተሰደዱ ብኣማኢት ዝቑጸሩ ተጋሩ ስደተኛታት ኣብዚ እዋን ኣብ ሱዳን ኣብ ዝርከብ መዓስከር ስደተኛታት ዝርከቡ ኮይኖም፣ ብሰንኪ ብተደጋጋሚ ዘጋጥም ባርዕ ከምኡ ድማ ብሰንኪ ኣብ ሱዳን ዘሎ ኲናት ንዝተፈላለየ ሕጽረታት ከቃልዑ ዝጸንሑ ኮይኖም፣ ነቲ ብሰንኪ ባርዕ ኣጋጢሙ ዘሎ ዕንወት ንምህናጽ ድማ ድሮ ሓገዝ ክሓቱ ጀሚሮም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።